ድላለ በስምህ ድላለ በቃልህ ድላለ በስምህ ድላለ በቃልህ ተራራው ይናዳል አማኑኤል ስልህ ባህር ይከፍላል መድኃኔዓለም ስልህ ድላለ በስምህ ድላለ በቃልህ ድላለ በስምህ ድላለ በቃልህ ባህር ይከፍላል መድኃኔዓለም ስልህ ቃዴስን ታላቁን በረሃ አለፍነው ሳንጠማ ውሃ ፈርዖንን ከባህር የጣለው ጌታዬ የጸና ስም ነው አምላኬ የጸና ስም ነው ድላለ በስምህ ድላለ በቃልህ ድላለ በስምህ ድላለ በቃልህ ተራራው ይናዳል አማኑኤል ስልህ ባህር ይከፍላል መድኃኔዓለም ስልህ በእልልታ ቢፈርስ ኢያሪኮ እሽምባይ መብዛሕትኡ ተገሊጹ እንድዩ ኣነ ዝገልጾ ንመራሕቲ ሃይማኖት ዘለኹም ኣቦታትና ብባና ክግለጽ እኳ ንእሽተይ ይኸብድ እንድዩ ግን እቲ ዘለናዮ ግዜ ናይ ምንባርና ዘይምንባር ግዜ ስለ ዝኾነ ደፊርና ክንናገር ኣብዚ ጉባኤ እዚ ወፂና ኣለና እዚ ንናገረን ዘለና ሰሚዕኹም ልዙ ቅዱስ ኣቦና ብመድኃኔዓለም በባዕሉ በኣምሳይኡ ገይሩ ዘምጽኦ ልክትሰምዕዎ ብትሕትና ይሓትት ብምቕጻል ናይ መራሕቲ ሃይማኖት ኮይንኩም ኣብ ሃገርና ትግራይ ይኹን ኣብ ኢትዮጵያ ዘለኹም ኩልኩም ማለት እዩ ንኩልና ዝጥምት እዩ እታ ግዜ እዚኣ ለሓደን ሓደን ኣይኮነትን ለማንኛው ፍጡር ልትልክም እያ ደሞ ተለክምና ኢና ኣብዚኣ ዘይትተንከፈ ሰብ የለን እና መንግስት ሰራሕተኛታት ከምቲ ዝበለ ቅዱስ ኣቦና ማለት እዩ ብዘለኩም ዓቕሚ ምሁራት ኢና ልትብሉ ልክትሕግዙና ይላው ኣብ ውጭ ዘለኹም ዲያስፖራ ኩኑ ኣብ ሃገር ውስጥ እውን ዘለኹም በይዛኹም ውሕዳት ኢኹም ተይወልኹምን ከም ብዙሓት ርኢኹም በቃል መድኃኔዓለም ነው ንናገሮ እምበር ብናትና ሓይለ ኣይኮነን ኣነ ላብዚ ገዛዚ ካብ ዝመጽእ ቅርብ ግዜ እየ ባዓርከ እየ መጽእ ግን ካብ ዝመጽእ ግዜ ግን ኣነ ዝረኽቦ ብዓይነይ ጸበል ክሰቲ ብእዝነይ ዝሰማዕኽዎ ጸበል ክእዘዞ ተዘይኮይኑ ካልእ ዝፍጸም ነገር ኣብዚ ገዛዚ የለን ግን ኩሉ ግዜ ብሕብሕ ብኢተ ኢና ንመጽእ ከምዚ ኣሕዋተይ ዝተናገርኦ ማለት እዩ እና በይዛኹም መራሕቲ ሃይማኖት ዘለኹም ሰራሕተኛ መንግስቲ ዘለኹም ምሁራት ዘለኹም ብዘለኩም ዓቕሚ ካፍታ ፈተና እዚኣ ክንወፅእ ሓግዙና ኣንሕና ዓቕሚ የብልናን ናይ መድኃኔዓለም ስራሕ እዩ ኩሉ ትኩላ ፈተና ዝወረደ እውን ፍሉይ ፍጥረት መፅኡ ማለት ኣይኮነን ግን ካብ ገደብ ስለ ዝወፃና እዩ ስለ ዘይንሰምዕ እዩ ፈተና እውን ዝምለሰሉ ግዜ ክነበር ይኽእል ነይሩ እዩ ግን ኣይሰማዕናን ሕዚ እውን በርና ኣይኸፈትናየ ጻዕዳ ነፀላ ተኸዲና ኢና ኣብ ቤተ እምነት ንኸድ ኣለና እምበር እቲ ልብና ፀለሎ እዩ ዘሎ ኣብ ምእመናን ማለት እዩ
لبنا تلصر نيرو كم زخدانا جماعة زيقون أي وردنا نيرو إننا زحالة نجار كنا ملصين خلن نزلوا محرات الكور رجن ما دهاني عالم بعلو بأمسا يا غيرو ينقرنا له سمعوه انت سمعكم وو تخونا التحقوس اللي انت زي خوين دمك تنازقوس نحي حيل مدهاني على من ديو بيزاكم أبوتاتنا لك تصومعنا بتحتنا يحطت سلال صومعكمني بتعمل مسك بقول اسمالت بتاع مستقدس استبارك زغير باريخو بعلو زقمطلنا يوزي ግን ማንም ሰው ክፈልጦይ ካለን እና ኣነውን መጀመርያ ቆንጅት ያሒዛት ንመጽያ ወደ ከምዚ ልንይለ ሒዛት ንመጽያ ካብ ሓንቲ ኮላሊታ ዝሓመመት ነይራ ኦፕሬሽን ክትኮን ኣብዚ መጽያ ደሓን ኮይና ሓንቲ ታኩላሊታ ይትሰርሕ ነይራ ንሱ ኩሉ ተስተኻኺሉ ደሓን ኮይና ያዝ ኮይላ ንዲስ ኣበባ ኸይዳ ጋጣ መንበር